ሰላሙ ዓለይኩም ወረሕመቱላሂ ወበረካቱ። ንቕፅል ኣለና ደርስና ቁፅሪ 2 ተድሪብ ልከሊማ 2። የተበርናኒ፣ የተበርናኒ፣ ያ ታ ባ ር ና፣ የተበርናኒ። ተተዓየይ፣ ተዕይብ፣ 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 ተዕይብ። ተቕሸዒነ፣ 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 ተቕ፣ ተቕ፣ ሸ፣ ዒ፣ ተቕሸዒነ። ተተሳየሪ፣ ተተ፣ ሳ፣ የ፣ ተተሳየሪ። ተስተቃሚ፣ ተስተቃሚ፣ ተስ፣ ተስ፣ ተ፣ ቃ፣ ሚ። የተረሰብናኒ፣ የ፣ የ፣ ተ፣ ረስ፣ የተረሰብ፣ የተረሰብ፣ ና፣ ሸዓርቱማ፣ ሸ፣ ዓር፣ ቱ፣ ሸዓርቱማ። ጣበቃ፣ ጣ፣ ጣ፣ በ፣ ቃ፣ ጣበቃ። ነተናሰቕ፣ ና፣ ተ፣ ና፣ ሰቕ፣ ነተናሰቕ። ተቕጠሪቢነ፣ ተቕጠሪቢነ፣ ተቕ፣ ተቕ፣ ጣ፣ ሪ፣ ቢ፣ ተቕጠሪቢነ። ተተ፣ ዓ፣ መ፣ ያ፣ ተታመ፣ የተቀልቀልናኒ፣ የ፣ የ፣ ተ፣ ቀል፣ ቀል፣ ና፣ የተቀልቀልናኒ። ተተቃተላኒ፣ ተተ፣ ቃ፣ ተ፣ ላ፣ ኒ፣ ተተቃተላኒ። የስተቅሲማ፣ የስ፣ ተቅ፣ ሲ፣ የስተቅሲማ፣ የስተቅሲማ፣ የስተቅ፣ የስተቅሲ፣ የስተቅ፣ የስተቅሲማ። የዕቀርናኒ፣ የዕ፣ የዕቀር፣ ና፣ እርዓሽናኒ፣ እር፣ ዓሽ፣ እርዓሽ፣ ና፣ ዓረቕታ፣ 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 ዓረቕ፣ ዓረቕታ። ተሽርጥናኒ፣ ተሽርጥናኒ፣ ተሽ፣ ርጥ፣ ና፣ ኒ። ዩምክርናኒ፣ ያ፣ ዩም፣ ክር፣ ና፣ ኒ። ተቃዓርና፣ ተቃዓር፣ እስተበቀይቱማ፣ እስ፣ ተ፣ እስተበቀይቱማ። እንቀሻዕቱና፣ እን፣ ቃ፣ ሻዕ፣ ቱና። ተራከምቱና፣ ተራ፣ ከም፣ ቱና። የተባሸራ፣ የ፣ ተ፣ ባ፣ ሸ፣ ራ። يتباشر، يمتقعان، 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 يمتقعان. تستبشرن، تستبشر، تستبشرن، نستشعرن، نستشعر، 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 نستشعر. اقتلعت، اقتلعت، اقتلعت. تعاركنان، تعاركنان. استطلقن، استطلق، استشارة، استشارة. أعبب، أعبب. يتمطرنان، انسبرنان، انسربان، انسربان، انسربان. تتراكلنان، تتراكلنان. تتمقتان، تتمقتان، تتمقتان. استعلام، استعلام. يتسعران، يتسعران، يتسعران. يسقطنان، يسقطنان. يباركنان، يباركنان. تكركران، تكركران، تكركران. أرشنان، أرشنان. تعرقلان، تعرقلان. تتعانقا، تتعانقا، تتعانقا. يشارنان، يتماشقا. نعنعان، نعنعنان. ና፣ ናን። استنطقتن። እስ፣ ተን፣ استنطق፣ استنطقتن፣ استنطقتن። ينترنان፣ ينتران፣ ينترنان። ዩነት፣ ዩነት፣ ሪናኒ፣ يتسامران። يتسامران፣ يتسامران። قاسيتما። ቃ፣ ሰይ፣ ቱ፣ ማ፣ قاسيتما። بارنان። ባ፣ ሪ፣ ናን። يقنطران። ዩ፣ ቀን፣ ጢ፣ ራ፣ يقنطران። انطعتا، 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 تبلعتما، تبلعتما. يتبرلنان. የ፣ يتربلنان، يتربلنان. انتقيتما، انتقيتما، انتقيتما. يتعانقان. إيش هذا؟ يتعانقان. استطعتم. اس، ت، طع، تم. أيقران، أيقران. أي، قا، را، يتكبران. ي، ت، ك، ب، را، يتكبران. تعرقلتم. ت، عر، قل، تعرقلتم. يتنطقان. يتنطقنان، يتنطقنان. يستطران، يستطران. يس، يس، استشعرنا. استشعرناني. استشعرناني. تتبرطلان. تتبرطلان. تتبرطلين. تتبرطلين. تتلعلنان. تتلعلعاني. عنقدتما. عنقدتما. تتبرعين. تتبرعين. تتبرعمن. تتبرعمن. يتماشقنان. ናይ ዱዓ ደርስ ክንጅምር ኢና እንሻኣላህ። السلام عليكم ورحمة الله وبركاته። እንሀለ እዚ ናይ ዱዓ ዌብሳይት፣ ብዛዕባ ዱዓ ሎሚ መፅሓፍ ጀዋሚዕ ዱዓ ዝብል መፅሓፍ፣ ካብኡ ዱዓ እንታይ ማለት እዩ፣ መዓስ ዝግበር፣ ኣብ እንታይ ግዜ ክኸውን ኣለዎ፣ ኩሉ ብዛዕባ ዱዓ ዝገልፅ ክታብ ሒዝና ኣለና። ንሱ ድማ ካብቲ ስልስለት ዛድል ሙእምን፣ ስልስላ ማለት ስልስላ ቼን ማለት እዩ፣ ወይ ስልስላ ከምዚ ስልስላ ወይ ድማ ቀፃሊ፣ ቀፃሊ። ቀፃሊ። ዛድ ድማ ስንቂ ማለት እዩ። ዛድ፣ ስልስለት ዛድል ሙእምን። ዛድ፣ ሰብ ክገይሽ እንከሎ ንሱ ሒዝዎ ዝኸይድ ምግቢ ወይ ዝኾነ ነገር ዛድ ይበሃል። ሕጂ እቲ ስልስላ ናይ ዛድል ሙእምን፣ ናይ ሙእምን ዘድልዮ ስንቂ ካብኡ ሓደ ካብኡ ስልስላ ጀዋምዕ ኣዱዓ፣ ኩሉ ዱዓ ዝኣከበ ናይ ኩሉ ጀዋምዕ። ጀዋምዕ ማለት ጃምዕ ሓደ እዩ። ጀዋምዕ ኩሉ ዝጠቕለለ፣ ፕሉራል ናይ ጃምዕ ማለት እዩ። ጀዋምዕ ኣዱዓ። ሕጂ እንታይ እዩ ዝብል ዘሎ ኣብዚ? ጀዋምዕ ኣዱዓ ዝበሃል መፅሓፍ። ኣዱዓ እንታይ እዩ? حياة للقلوب وجلاء للذنوب። ሓያ ነቲ ልብና ሓያ ላይፍ ዝህቦ፣ ህይወት ዝህቦ። ህይወት ዝህቦ። ወጀላእ፣ ጀላእ ድማ ምልጋስ ወይ ምሕፃብ ወይ ምኻድ ንዝኑብ፣ ንዝኑብ ዘልግስ ድማ ዱዓ። ዱዓ እንታይ እዩ እንተ ተባሂሉ ብሓፂሩ ሕጂ እዚ እንታይ ዝብል? ህይወት ንልብና ዝህቦ፣ ንዝኑብና ድማ ዘልግስ ወይ ዝሓፅብ፣ ወጀላእ ለዝኑብ። እቲ መፅሓፍ፣ ኣይዋ፣ ፔጅ ዳውን፣ እቲ መፅሓፍ ክንፈልጥ መን ከም ዝፀሓፎ ወይ ድማ፣ ፔጅ ዳውን፣ ዶክተር ካሊድ ብን ዓብዱራሕማን ኣልጅሬሲ ፅሒፍዎ። ተቅዲም፣ እቲ ኢንትሮዳክሽን፣ መእተዊ ዝፀሓፈሉ العلامة الشيخ دكتور عبد الله بن عبد الرحمن الجبرين። እዚኦም ፍሉጣት ናይ ኣልሓረም ዑለማ እዮም። ንሶም ዝፀሓፍዎ። ሕጂ እቲ ኩሉ ናይ ዱዓ ኣኪቦም ዝፀሓፍዎ መፅሓፍ እዩ። እዚ ዶክተር ካሊድ ብን ዓብዱራሕማን ኣልጅሬሲ ፅሒፍዎ። ተቅዲም ኢንትሮዳክሽን ገይሩሉ ዘሎ ዶክተር ዓብደላ ብን ዓብዱራሕማን ኣልጅብሪን ኣልዓላማ ሼክ ፍሉጥ እዩ። እንተ ደኣ ኣብ ዝኾነ ዌብሳይት ከይድና መን እዩ እዚ ሼክ ኢልና እንተ ደኣ ውሩይ ዝኾነ ሼክ እዩ ዓብዱራሕማን ኣልጅብሪን። ሕጂ ከምቲ ኣብቲ መፅሓፍ ዘሎ ኢና ንኸይድ ዘለና። እንሀለ ስልስለት ዛድል ሙእምን ቁፅሪ 2 ጀዋምዕ ዱዓ። ሕጂ ስልስለት ዛድል ሙእምን ቁፅሪ 2 ኢሉ ኣሎ ማለት ካልእ ብዙሕ መፅሓፍቲ ኣሎ ማለት እዩ። ስልስለት ዛድል ሙእምን 1፣ 2፣ 3 እንዳበለ ኸይድ። ሕጂ ካብኡ ስልስለት ዛድል ሙእምን 2 ጀዋምዕ ዱዓ፣ ዱዓ ዝጠቕለለ መፅሓፍ። ጀዋምዕ ዱዓ ተእሊፍ መን ኣሊፍዎ፣ መን ፅሒፍዎ? ዶክተር ካሊድ ብን ዓብዱራሕማን ኣልጅሬሲ። ኢንትሮዳክሽን ድማ ነቲ መፅሓፍ መን ገይሩሉ? ተቅዲም፣ ተእሊፍ፣ ተቅዲም በብዓይነቱ እዩ። ተእሊፍ ዝፀሓፎ እዩ። ተቅዲም እቲ እዚ መፅሓፍ ከምዚ ከምዚ ኢሉ ኢንትሮዳክሽን ዝፀሓፈሉ መእተዊ ዝገበረሉ። ተቅዲም መእተዊ ዝገበረሉ ኣልዓላማ ኣሸይኽ ዶክተር ዓብደላህ ብን ዓብድራሕማን ኣልጀብሪን። ንቕፅል። ሕጂ እዚ እንታይ እዩ ሽም ናይቲ ሰብኣይ? ካልድ ብን ዓብድራሕማን ኣልጀሬሲ 1434 ሂጅርያ። እዚ ኣድራሻ ገለ ከምዝታት ኣበይ ከም ኣብ ኣየነይቲ መክተባ ከም ዝፀሓፈቶ፣ فهرس مكتبة الملك ገለ፣ الفهرسة الوطنية أثناء النشر، الجريسي خالد عبد الرحمن ገለ፣ جوامع الدعاء، حياة للقلوب وجلاء للذنوب፣ ኣድራሻ الرياض ገለ ከምዝታት ኩሉ። እዚታት ምርኣይ ጥራይ እንተዘይኮይኑ ኣየድልየናን እዩ። رقم الإيداع، حقوق الطبع والترجمة محفوظة للمؤلف። እዚ ናይ ፕሪንተር፣ ናይ ኮፒን ናይ ፕሪንተር ናቱ ጥራይ ማለት ሰብ ፕሪንት ገለ ገይሩ ክሸጦ ገለ ኣይግባእን እዩ ማለት እዩ። حقوق الطبع እቲ ራይት ናይ ምሕታምን ናይ ምትርጓም محفوظة للمؤلف ንዑ ጥራይ ዝምልክት እዩ ማለት ሰብ ክሰርቆ የብሉን እቲ ንሱ ገይርዎ ዘሎ ስራሕ። الطبعة التاسعة፣ እዚኣ الطبعة التاسعة ኤዲሽን መበል ትሽዓተ እያ። ጁማዳ الآخرة 1434 ሂጅርያ። ካብኡ ክሳብ ማዮ 2013 እዚኣ طبعة التاسعة ክሳብ ኣብዚ። ድሕሪ ሕጂ ካልእ ሕታም እንተሎ ኣይንፈልጥን፣ ግን ሕጂ ንሕና ኣብ طبعة التاسعة ኢና ዘለና። طيب፣ ንኸይድ ኣለና ሕጂ። እዚኣ بسم الله الرحمن الرحيم እያ። خط مصور التقديم። እዚ I think ኣየድልየናን እዩ። الحمد لله الملك المعبود، الحمد لله الملك المعبود الرحيم الودود، فتح بابه للطالبين وحث على دعائه في كتابه المبين. أحمده سبحانه وأشكره على فضله وعطائه وعلى جزيل نعمائه، وأشهد أن لا إله إلا الله وحده لا شريك له ولا معين، وأشهد أن محمدا عبده ورسوله الصادق الأمين صلى الله عليه وسلم وعلى آله وصحبه أجمعين، وبعد. وقد قرأت هذه الرسالة في جوامع الدعاء، اختارها وجمعها الشاب الصالح نحسبه كذا. ሕጂ እዚ እቲ ኢንትሮዳክሽን እቲ ካልድ ብን እቲ ተቅዲም ዝገበሮ እቲ ዓለም ኣልዓላማ ሻብ ከምዚ ገይሩ ከምዚ ገይሩ ፅሒፉ፣ ተቅዲም ዝፀሓፎ እዩ። መን ፅሒፍዎ? كتبه عبد الله بن عبد الرحمن الجبرين። እዚ ዓለም እዚ፣ እዚ ሳልሕ ኣልጀሬሲ ካብ ኩሉ መፃሕፍቲ ኣኻኺቡ ስለ ዘምፅኦ ኣብዚ መፅሓፍ እዚ፣ እንታይ ዓይነት መፅሓፍ፣ ካብ ሓዲስ ሰሒሓ ከም ዝኾነ ገለ ገለ እዚ ይምስክረሉ ኣሎ። እዚ ዶክተር ዓብዱላህ ብን ዓብድራሕማን ኣልጀብሪን መዓስ ገይርዎ እዚ ተቅዲም? 1421 ሂጅርያ ወርሒ 9 ዕለት 1። እዚ ተቅዲም ሼክ ዓብድራሕማን ዝገበሮ እዩ። ተቅዲም እዚ ብሃንድራይቲንግ ናቱ ዝፀሓፎ እዩ። እዚ ድማ እቲ መጥቡዕ ምስ ተሓተመ ዝተፀሓፈ እዩ። ተቅዲም ንሱ እዩ። እዝን እዚ ሕጂ ኣብዚ ኣንቢብናዮ ዘለናን እዚ ሓደ፣ እዚ ብሃንድራይቲንግ ናቱ ብኢዱ ዝፀሓፎ እዩ፣ እቲ ዶክተር ዓብዱላህ ብን ዓብድራሕማን ኣልጀብሪን። እዚ ድማ ዝተሓተመ እዩ። ይድገም እዩ ዘሎ። ሕጂ خلاص ኣብዚ ንኣቱ ኣለና። ሕጂ እዚ እንታይ ይብል? جوامع الدعاء اختارها وجمعها الشاب الصالح نحسبه كذلك። ሳልሕ ዝኾነ ወዲ ንሕና ኢንሻላ ከምኡ እዩ ዝመስለና፣ ሳልሕ እዩ። المدعو ሽሙ ድማ ካልድ ብን ዓብድራሕማን ኣልጀሬሲ والذي عود نفسه ሪሰርችን እንታይ ሽሙ ዝገብር መፃሕፍቲ ዝእክብ፣ وفقه الله لما يريد وأعانه وسدد خطاه فلقد انتقى መሪፁ ኣብዚኣ ሪሳላ ኣብዚኣ ክታብ جوامع الدعاء ዝበሎ من الآيات والأحاديث ካብ ኣያትን ካብ ኣሓዲስን وفقه الله لاستيفاء الآيات المتضمنة ኩሉ ካብ ኣያት ናይ ቁርኣን ምስ ዱዓእ ዝኸይድ ኩሉ ረቢ ድማ ሓጊዝዎ ከምዚ ገይሩ መሪፁ ገለ ኣኻኺቡ ገለ ገለ ምስክር እዩ ዝምስክረሉ ኣሎ ሕጂ እቲ ዓለም። وقدم قبل ذلك بعض الآداب التي يعمل ቅድሚኡ ድማ ካልእ መፃሕፍቲ ፅሒፉ ነይሩ ገለ ብል بعض الآداب التي يعمل بها من يريد الدعاء رجاء أن يستجاب له وكذا. ዳሕራይ جوامع الدعاء أوقات الإجابة መዓስ እቲ ኢጃባ ኣውቃት ግዜ ናይቲ ረቢ እስትጃባ ወይ ረቢ ዝቕበሎ ዱዓ وأسباب ذلك እንታይ ድማ እቲ ምኽንያት ወይ ሪዝን ረቢ ዱዓ ዝቕበለሉ ምኽንያት። فوفقه الله ዳሕራይ ንሱ ከምዚ ገይሩ ስለ ዝፀሓፎ ረቢ ወፊቕዎ وسدد خطاه وأعانه على أمر دينه ودنياه، وصلى الله على محمد وعلى آله وصحبه وسلم ኢሉ ወዲኡ። ሕጂ እዚ